أمريكا تياترات مرجع Take a look at what happened. I got you. Let me get my shoes. It all unfolded in a flash. Donald Trump was shot at during a rally in Pennsylvania. About 6 minutes into his speech, there was a series of popping sounds. These were gunshots. It was an assassination attempt on Donald Trump, the former president of the United States of America. As many as 8 shots were fired. 1 bullet grazed Donald Trump. President Joe Biden has just announced that he is dropping out of the 2024 presidential race. لوم زمن نتغمر آيا ديمقراطية تقصر أمريكا العلكا كمر آيا متقاس من البعض عبد دباباي مسحق شرافات زقبر قستت كيكون يترفن نديمقراطية أمريكا نسخن ونعملخو إنها بلد اتسبخ حورات من قصات أمريكا دونالد ترامب السباه لو الكسب ኣብ ፖለቲካ ናይታ ሃገር ካብ ዝቕልቀልንኔው ስርዓተ መንግስታ ኣይተዓሞን ኣብ መንጎ ህዝቢ ዘሎ ፍልልይ ዓሚቑ ፖለቲካ ኣብ ክንዲ ኣብ ዙርያ ፖሊሲ ኣብ ዙርያ ውልቀ ሰባትን ብሕታዊ ህይወቶምን ዘሽኮንድረሉ ዘመን ዘሕልፍ ዘሎ ፖለቲካ ኣሜሪካ እታ ሃገር ኣብ ውድቀት እትርከብ ርእሰ ሓያል ድያ ዝብል ክትዕ ፈጢሩ ይርከብ ኣሜሪካ ኣብ ነፍሲ ወከፍ 4 ዓመት ፕሬዚደንታዊ ምርጫ እተካይድ ሃገር እያ ኣብዛ ሓለፈ ፕሬዚደንታዊ ምርጫ 2020 ንኻልኣይ እብረ ይወዳደር ንዝነበረ ዶናልድ ትራምፕ ስዒሩ ስልጣን ዝሓዘ ኣብዚ ሕጂ እዋን ወዲ 81 ዓመት ኮይኑ ዘሎ ኣብ ታሪኽ ታ ሃገር ዝሸምገለ ፕሬዚደንት ኮይኑ ዝዝከር ባይደን ንኻልኣይ እብረ ንምውድዳር ክዳሎን ክጉስጉስን ቀንዩ መወዳድርቱ እቲ ብ3 ዓመታት ጥራይ ዝርእሶ ኣብ 2020 ድሕሪ ብዙሕ ዕግርግር ስልጣኑ ዘረከበ ፕሬዚደንት ትራምፕ ድማ ንሱን ካልኣይ እብረ ስልጣን ንምድጋም ኣብ ውድድር ኣትዩ ንኣሜሪካ ሒዝዋ ገደል ከኣትዩ ዝበሃለሉ ኣብ ልዕሊ ዘይሕጋውያን ስደተኛታት ተሪር ስጉምቲ ክወስድ ዝፅውዕ የመናዊ ዝምባለ ከም ዘለዎ ዝንገረሉን ትራምፕ ብኣህጉራውያን መራሕቲ ይኹኑ ብብዙሓት ፖለቲካውያን መራሕቲ ኣሜሪካ ተቐባልነት የብሉን ንኣሜሪካ ናብ ምክፍፋል መሪሕዋ ንዲሞክራሲ ሓደጋ እዩ ብዝብል ስሙ ዝለዓል ብዝተፈላለዩ ክስታት ኣብ ቤት ፍርዲ ዝውዕል ትራምፕ ብቐዳም 13 ሐምለ ፈተነ ቅትለት ተኻይድሉ ርእሱ ወቂዓ ክትብትኖ ዝተሓስበት ጥይት ንቑሩብ ስሒታ እዝኑ በሲዓ ዝሓለፈት ጥይት መዛረባ ዓለም ኮይኑ ዴሞክራሲ ኣሜሪካ ብጥይታ ብትፋለመሉ ደረጃ ዲበፂሑ ዝብል ዜና ካብ ቀንዲ ኣርእስቲ ከይወረደ ድማ ትማሊ ሰንበት 21 ሐምለ ፕሬዚደንት ጆ ባይደን ካብ ውድድር ፕሬዚደንታዊ ምርጫ ብፍቃዱ ተኣልዩ ንምክትል ፕሬዚደንት ካሚላ ሃሪስ ድማ ድጋፍ ይህቡ ዝብል ዜና ሓድሽ መዛረቢ ዛዕባ ኮነ ንሎሚ ካብ ታሪኽ ዞም ክልተ በትረ ስልጣን ፕሬዚደንትነት ኣሜሪካ ጨቢጦም ዘገልገሉ ካብ ጉዕዞታ ንሰልፊ ዴሞክራት ወኪላ ሓድሽ ሕፅይቲ ተወዳዳሪት ፕሬዚደንታዊ ምርጫ ክትከውን እያ ዝበሃለላ ዘሎ ምክትል ፕሬዚደንት ካሚላ ሃሪስን እናቆንጨልና ንፕሬዚደንታዊ ምርጫ ኣሜሪካን ድራማታቱን ብቁንጣሮ ከነውግዓሉ ኢና ኣዳላውን ኣራብን ዝመደብ ኣስመሮም ሃይለኤ ሰናይ ምክትታል እዚ ድምፂ ራድዮ ኤረና እዩ ኣብ ፖለቲካ ኣሜሪካ ንልዕሊ 50 ዓመታት ዝጸንሐ ፕሬዚደንት ባይደን እርጋን ከም ዝርከቦ ኣይጠራጥርን ባይደን ኣብ ናይ 4 ዓመታት ዕድመ ስልጣኑ ብዝኸዶ መንገዲ ክወድቕ ኣስማትን ዛዕባታትን ክጋገ መንገዲ ክርስዕ ዘይረአ ጋሻ ሰላም ክብል ስም ዝሞቱ ሰባት ኣልዒሉ ክዕልል እናተራእየ መድኣልን መዛረብን ማዕከናት ዜና ዓለም ኮይኑ 4 ክራማት ኣሕለፈ ንዳግማይ ምርጫ ክሳተፍ ምዃኑ ምስ ሓበረ ቅድሚ ኩሉ ኣበይ እምሮ ኣሜሪካውያን ዝመጽእ ሕቶ እርጋኑን ኩነታት ጥዕንኡን ንኽወዳደር ይኽእሎ ድዩ ዝብል ስግኣት ነበረ መወዳድርቱ ዶናልድ ትራምፕን ንሱ ዝውክሎ ሰልፊ ሪፓብሊካንን ጥዕናን ኣካላዊ ብቕዓት ባይደንን እናልዓሉ ዕድሚ እናጠቐሱ ድኽመቱ ኣጋኒኖም ኣቕረቡ ንዕኦም ክሕግዝ ዝደለየ ክመስል ባይደን እውን ብኣካላውን ኣእምራውን ብቕዓት ከም ዘንቆልቆለ ዘእንፍት ተግባር
ክገብር ተራእየ ካብ ኣባላት ሰልፉ እንተኾነ እውን ስጋኣት እምበር ብቑልዕ ዝብድሆስ ኣይነበረን እዚ ግን ክሳብ 27 ሰነይ ነይሩ His stunning downfall started June 27th at the presidential debate. Joe Biden showed his age on stage last night with a bumbling, faltering delivery. The president's performance was a fiasco. Dealing with everything we have to do with, look, if we finally beat Medicare. I really don't know what he said at the end of that sentence. I don't think he knows what he said either. 27 ሰነ 2024 ክልቲኦም ፕሬዝደንታውያን ተወዳደርቲ ማለት ፕሬዝደንት ጆ ባይደንን ፕሬዝደንት ነበር ዶናልድ ትራምፕን ክትዕ መረፃ ንምክያድ ፊት ንፊት ተራኸቡ ብትራምፕ ብጠቕላላ ዝተዓብለለ ዘረብኡ ምስራዕ ዝተሳእኖ ኣርእስታት እናረስዐ ዝተሸገረ ባይደን ኣብቲ ክትዕ ዘረኣየ ብቕዓት ብብዙሓት ዕንወት ተባሂሉ ክግለጽ እንከሎ ኣባላት ሰልፊ ዴሞክራት እውን ምዕዝምዛቦም ብቑልዕ ከስምዑ ጀመሩ ሓንሳብ ሰዓል ሓሚመ ነይረ ካልእ እዋን እግሬ ሒዛትን ነይራ እናበለ ንሕማቕ ናይ መድረኽ ብቕዓቱ ከመኽኒ ዝፈተነ ባይደንን ተሓጋገዝቱን ዘቕረቦ ምኽኒቱን እንተኾነ ኣረጊት ስለ ዝኾነ እዩ ብቐሊሉ ዝሓምም ዘሎ ተባሂሉ ተገልቢጡ መዘለፊኡ ኾነ ኣብ ከምዚ እዋን ኣካየድቲ ጎስጓስ ምርጫ ጆ ባይደን ሓደ ፍቱን ዝበልዎ ጥበብ መሃዙ ንሱ ድማ እቲ ፕሬዝደንት ኣብቲ ኣሜሪካ ዘእንገደቶ ዋዕላ ኔቶ ዘረብኡን ኣካላዊ ብቕዓትን ጸፊፉ ከም ዝረአ ብምግባር ገና ሃገር ናይ ምምራሕ ዓቕምን ድልዳልን ከም ዘለዎ ምርኣይ ነበረ እንታይ እሞ ዕድመ ክገትእ ዘይኮነሉ ባይደን ጽቡቕ ድሕሪ ምጽናሕ ኣብ መወዳእታ ኣኼባ ጋዜጣዊ መግለጺ እናሃበ ሕጂ ድማ ብድሕረይ ንኽዛረብ ንፕሬዝደንት ፑቲን ይዕድሞ በለ ብርግጽ ፕሬዝደንት ፑቲን ኣብቲ መድረኽ ኣይነበረን ባይደን ጉድለቱ ቐልጢፉ ተረዲኡ ፕሬዝደንት ዘለንስኪ ክብለ ኢሉ እኳ ጌጉ እንተቐረመ ዘለንስኪ ዝርከቦም መራሕቲ ክደናገሩን ሰሓቆም ንምቁጻር ክሽገሩን ተራእዩ እዚ ፍጻመታት ንባይደን ዝዓጅቦ ይነበረን ብዘይካ ኣምላኽ ሓሳበይ ዘቐይረኒ ማንም የለን እናበለ ኣምላኽ እውን ይኣኽለካ ክብሎ ዝደለየ ክመስል ኣብ 17 ሓምለ ብሕማም ኮቪድ ተለኺፉ ኣብ ውሸባ ኣተወ ጎስጓስ ምርጫ ኣሜሪካ ብዙሕ ጻዕርን ገንዘብን ዝሓትት እዩ ኣብ እዋን ምርጫ ካብ ዝግበር ጽዑቕ ጎስጓስ ምብኳር ድማ ዳርጋ ባዕልኻ ስዕረት ከም ምዕዳም ተገይሩ ይቝጸር ብድሕሪ እዚ ዝተፈላለዩ ነባራት ኣባላት ሰልፊ ዴሞክራት ካብ ምርጫ ክስሕብ ብግልጺ ክብድህዎ ጀመሩ እሞ ብዘይካ ፈጣሪ ሓሳበይ ከቐይረኒ ዝኽእል የሎን ክብል ጸንሐ ባይደን ዝሓለፈ ሰንበት 21 ሓምለ ረብሓ ሃገረይን ሰልፈይን ቅድሚት ብምስራዕ ካብ ፕሬዝደንታዊ ምርጫ 2024 ወፂ ኣለኹ በለ ንእግረ መንገዱ ድጋፉ ንምክትል ፕሬዝደንት ካሚላ ሃሪስ ድሕሪ ምምጣው ድማ ኣብ ዝመጽእ ሰሙን ካብ ኮቪድ ድሕሪ ምሕዋዩ ሙሉእ መግለጺ ከም ዝህብ ተማባጽዐ ብዙሓት ምእላይ ፕሬዝደንት ባይደን ካብ ምርጫ ዝፈጥሮ ተኽእሎታት እናላዕሉ ኣብ ምትንታን ከኣትውን ከለዉ ካልኦት መጀመርያ ነቲ ድሕሪ ናይ 52 ዓመታት ጻንሖት ኣብ ፖለቲካ ኣሜሪካ ዝሰናበት ዘሎ ባይደን ብኽብሪ ንምዝካሮን ንምፍናውን ቁሩብ ግዜ ንውሰድ ይብሉ ንሕና እውን ብወገንና ን52 ዓመታት ኣብ ፖለቲካ ኣሜሪካ ካብ ኣባል ባይቶ ክሳብ ፕሬዝደንት ብምዃን ዘገልገሉ ፕሬዝደንት ባይደን መን ነበሩ ዝብል ሕቶ ልዒልና ኣሕፅር ኣቢልና ከነዳስሰኩም ጆሴፍ ሮቢነት ባይደን ጁኒየር ኣብ 20 ሕዳር 1924 ኣብ ስክራንቶን ግዝኣት ፔንሲልቬንያ ተወልደ ኣብ ዩኒቨርሲቲ ደላዌር ስነ ታሪኽን ፖለቲካዊ ስነ ፍልጠትን ዘጽንዐ ባይደን ኣብ 1968 ካብ ሲራኩስ ዩኒቨርሲቲ ተወሳኺ ዲግሪ ብዓውዲ ስነ ሕጊ ረኸበ ንሓፂር ግዜ ብዝተማህረሉ ዓውዲ ሕጊ ድሕሪ ምስራሕ ድማ ናብ ፖለቲካ ዓለም ኣተወ ኣብ 1970 ከም ኣባል ቆንስል ምምሕዳር ኣውራጃ ኒውካስትል ኮይኑ ድሕሪ ምምራፁ ፖለቲካዊ ህይወቱ ኣሃዲሉ ዝፈለመ ባይደን ድሕሪ 2 ዓመታት ኣብ መበል 29 ዓመቱ ናብ ሰነት ኣሜሪካ ተመርጸ ኣብ ጊዜኡ ኣብ ታሪኽ እቲ ዝነኣሰ ኣባል ሰነት ኣሜሪካ እውን ተባህለ ናይ መጀመርያ ናይ ሰነት ዓመታቱ ብዘሕዝን ፍጻመታት ዝተመልኣ ምንባርን ይዝንቶ ብፍላይ ድማ
እተድሕሪ ናብ ሰነት መምራጹ ኣብ ሓጺር ግዜ በዓልቲ ቤቱ ኒልያን ጓሉ ነኣምን ብሓደ እዋን ብሓደጋ መኪና ዝኸሰረሉ ኣጋጣሚ ን36 ዓመታት ኣብ ሰነት ኣሜሪካ ዝጸንሐ ባይደን ኣብ እዋን ጻንሐቱ ብፍላይ ኣብ ወጻኢ ጉዳያት ገበናዊ ፍትሕን ካልኦት ፍትሓዊ ጉዳያትን ኣብ ዝምልከት ሓደ ኻባዝዮም ጸለውቲ ኣባላት ሰነት ኮነ ካብ 1987 ክሳብ 1995 ን8 ዓመታት ከም ኣቦ ወንበር ፍትሓዊ ኮሚቴ ሰነት ብምዃን ዝተፈላለዩ ሕጋጋት ንኽጸድቁ ሰሪሑ ኣብቲ ናይ ኣሜሪካ ናይ ፈተነ እዋን ተባሂሉ ዝግለጽ እታ ሃገር ብሽበራዊ መጥቃዕቲ 11 መስከረም 2001 ዝተወቕዓትሉ ወቕቲ ፕሬዚደንት ባይደን ከም ኣቦ ወንበር ኮሚቴ ወጻኢ ዝምድናታት ሰነት ብምዃን ፖሊሲ ጉዳያት ወጻኢ ኣሜሪካ ብፍላይ ኣብ ልዕሊ ኢራቅ ኣፍጋኒስታን ሃገራት ባልካንን ኣብ ምጽላው መሪሕ ተራ ተጻዊቱ ካብ 2008 ክሳብ 2017 ኣብ ትሕቲ ፕሬዚደንት ኦባማ ብምዃን ከም ምክትል ፕሬዚደንት ኮይኑ ዘገልገለ ባይደን ነቲ ምምሕዳር ብብሱል ተመክሮኡ ተቐባልነት ክረክብ ከም ዘኽኣሉን ንኣሜሪካ ወኪሉ ዝተፈላለዩ ዲፕሎማስያውያን ተልእኾታት ምፍጻሙን ይፍለጥ። ባይደን ኣብ 2016 ንፕሬዚደንት ኦባማ ተኪኡ ስልጣን ፕሬዚደንትነት ንምሓዝ ክወዳደር አንቂዱ እኳ እንተነበረ ብሰንካ ሃንደበታዊ ሞት ቦ ዝተባህለ ወዱ ውሳኔኡ ቀየረ። ኣብ 2020 ግን መንፈስ ኣሜሪካ ንምምላስ ኮቪድ-19 ንምምካት ቁጠባት ሃገር ዳግም ንምህናጽን ተማባጺኡ ተወዳደረ። ኣብቲ ኣብ እዋን ፈላላይን ዴሞክራሲታ ሃገር ኣብ ሓደጋ ዝወደቐሉን እዋን አንጻር ዶናልድ ትራምፕ ዘካየዶ ምርጫ ባይደን ዓወት እኳ እንተጨበጠ ምርጫ ተሰሪቑ ኢሉ ካብ ስልጣኑ ምውራድ ምስ ኣበየ ትራምፕ ዝነበርዎ ምፍሕፋሕ ግን ኣብ እዋን ፕሬዚደንትነቱ እውን እንተኾነ ነታ ሃገር ናብ ዓሚቕ ምክፋል ከም ዘምርሓ ይንገር። ኣብ 20 ጥሪ 2021 መበል 46 ፕሬዚደንት ኣሜሪካ ብምዃን ቃለ መሓላ ዝፈጸመ ባይደን ኣብ ዘመነ ስልጣኑ ንሃገሩ ካብ ዓዘቕቲ ኮቪድ ኣብ ምውፃእ ኢኮኖሚያ ምህናጽን ዕድላ ሽቕለት ኣብ ምፍጣርን ዕዉት ስራሕ ከም ሰርሐ ይግምገም። ኣብ ወጻኢ ዝምድናታት ብሰንኪ ትራምፕ ላሕሊሑ ዝነበረ ምሕዝነት ኣሜሪካን መሻርክታን ናብ ንቡር ብምምላስ ኣሜሪካ ኣብ ዓለማዊ መድረኽ ናይ መሪሕነት ተረኣ መሊሳ ክትሕዝ ከም ዘኽኣላ ብዙሕ ክሳራ ካብ ዘስዓበላ ህላውነታ ኣብ ኣፍጋኒስታን ከም ዘውፅኣ ናብ ስምምዕ ክሊማዊ ለውጢ ማለት ውዕል ፓሪስ ከም ዝመለሳን ተሰኒዱ ይርከብ። እምበኣርከስ ከምዚ ታሪኽ ዘለዎ ፕሬዚደንት ባይደን እዩ ድሕሪ ፕሬዚደንታዊ ምርጫ 2024 ካብቲ ዝበዛሕ ክፋል ዕድሚኡ ዘሕለፈሉ ፖለቲካ ኣሜሪካ ዝሰናበት ዘሎ። President Joe Biden has just announced that he is dropping out of the 2024 presidential race. In a stunning letter that was just released moments ago by his campaign on X, formerly known as Twitter, Biden wrote, quote, that it has been the greatest honor of my life to serve as your president, and while it has been my intention to seek re-election, I believe it is in the best interest of my party and the country for me to stand down and to focus solely on fulfilling my duties as president for the remainder of my term. ምስ ባይደን ንኻልኣይ ጊዜኡ ኣብ ፕሬዚደንታዊ መረፃ ዝራኸብ ዘሎ ዶናልድ ትራምፕ እውን ብወገኑ ኣብ ልዕሊኡ ተፈጺሙ ብዝተባህለ ፈተነ ቅትለት ንሱ እውን ኣርእስቲ ዜና ምዃኑ ኣይተረፎን። ንፖለቲካ ኣሜሪካ ናብ ኣዝዩ ፈላላይ መንገዲ ይወስዶ ከም ዘሎ ዝንገረሉ ትራምፕ ሙሉእ ህይወቱ ኣርእስታት ዜና ካብ ምዃን ዓሪፉ ዝፈልጥ እኳ እንተዘይኮነ ኣብዚ ናይ ሎሚ ዓመት ፕሬዚደንታዊ ምርጫ ግን ኩለን ማዕከናት ዜና ብሓባር መዛረቢ ክገብርኦ ኣብ ልዕሊኡ ዝተፈጸመ ፈተነ ቅትለት ቀንዲ ረቋሒ ኮይኑ እዩ። ኣብ ልዕሊ ትራምፕ ዝተፈተነ ፈተነ ቅትለት ጉድለት ናይቲ ክሕልዎ ዝተመዘ ብሰክረት ሰርቪስ ዝፍለጥ ንፕሬዚደንትታት ሰበስልጣናትን ኣገደስቲ መንግስታውያን ትካላትን ዝሕሉ ኣካል እዩ ክበሃል እንከሎ ፕሬዚደንት ባይደንን ሰዓብቶምን እውን ኣብቲ ፈተነ ቅትለት ኢድ ኣለዎም ተባሂሉ ክኽሰሱ ጸኒሖም። ብርግጽ እቲ ኣብ ልዕሊ ዶናልድ ትራምፕ ፈተነ ቅትለት ዝፈጸመ ሰብ ካብ ቀረባ ርሕቀት ብመንገዲ ቐጭሕርሙ ተኪሱ እዩ ንትራምፕ ንምቕታል ፈቲኑ ኣይትሙት ዝበሎ ትራምፕ ኣብቲ ቅድሚ ሓፈሻዊ ጉባኤ ሰልፊ ሪፓብሊካን ዝገበሮ ኣኼባ ደገፍቲ ኣኪቡ እናመደረ ኣብ መንጎ መደርኡ ገጹ ምስ ጠወየ እዩ ናብ ርእሱ ዝሓስበት ጥይት ስሒታ እዝኑ ጨሊፋ ዝሓለፈት። ትራምፕ ብቐጥታ
ኣብ መሬት በጥ ምባል ዛዕበት ኣይቲ ከም ዘይረኽቦ ክገብር እንከሎ ኣካል ሓለዋ ዝኾኑ ስናይፐራት ድማ ነቲ ኣብ ልዕሊ ናሕሲ ኮይኑ ጠያይቱ ዘዝንብ ዝነበረ ከም ዝቕተል ገበሩ። ብሰንኪቲ ኣብ ልዕሊ ትራምፕ ዝተፈጸመ መጥቃዕቲ ሓደ ሰብ ክሞት እንከሎ 3 ድማ ቆሰሉ። ብርግጽ እቲ ፍጻመ ክሳብ ሕጂ ኣብ ምጽራይ ዝርከብ እኳ እንተኾነ እቲ ቀታሊ ብባይደን ይኹን ሰልፎም ከም ዝተላእከ ዘመልክት መርትዖ ግን ክሳብ ሕጂ ተረኽበን። ብኣንጻሩ ቲሞቲው ክሮክስ ዝተባህለ ወዲ 20 ዓመት መንእሰይ ካርዲ ዝሓዘ ኣባል ናይቲ ትራምፕ ዝውክሎ ሰልፊ ሪፓብሊካን ኮይኑ ጸንሐ። ኣቐዲሙ ቅድሚ ተኽሲ ምኽፋቱ ብተሳተፍቲ እቲ መደረ ተራእዩን ተለሊን ምንባሩ ዝግለጽ ቶማስ ክሮክስ ሓለውቲ ትራምፕ ኣቐዲሞም ስጉምቲ ካብ ምውሳድ ብምድንጓዮም ጨሚቱ ክትኩስ ዕድል ከም ዝረኸበ እውን ይግለጽ። መዝብ ዝተኣሳሰር ጉድለት ተፈጺሙ እንተነይሩ ንምጽራይ ኣብ ልዕሊ እቲ ሰክረት ሰርቪስ ዝተባህለ ተቋም ወግዓዊ መርመራ ክጅመር እንከሎ ኣብቲ ፍጻመ ተሓተቲ ክኾኑ ይኽእሉ እዮም ዝተባህሉ ሰባት እውን በበሪጋ ናብ ባይቶ ኣሜሪካ እናቐረቡ ምስክርነቶም ክህቡ ተሓቲቶም። ቶማስ ክሮክስ እቲ ዝፈጸሞ ተግባር ንምንታይ ገይርዎ ገና ኣይትፈልጠን። ብቐረባ ንፈልጦ ኢና ዝብሉ ሰባት ግን ክሮክስ ብቐደሙ እውን ጽምዋ ዝሓሪ ምስ ሰብ ዘይሕወስ ኣብ ቤት ትምህርቲ ብመዛንኡ ዝጋፋዕ ሰብ ምንባሩ ይሕብሩ። ሓላፊት ሰክረት ሰርቪስ ኣሜሪካ እቲ ተቋም ኣብ ዘመን ካብ ዘጋጠሞ ዝዓበየ ናይ ጸጥታ ጉድለት ክትብል ነቲ ፍጻመ ብምግላጽ ኣብ ቅድሚ ፓርላማ ምስክርነት ኣስሚዓ። ንሳ ብምቕጻል ኣብ ልዕሊ ትራምፕ ዝግበር ሓለዋ ብዕጽፊ ክትውስኸሉ ብምምብጻዕ ንዘጋጠመ ጉድለት ሓላፍነት ከም እትወስደሉ እውን ሓበረት። ዳይሬክተር ሰክሬት ሰርቪስ ኣሜሪካ ሻትለ ኬምቤርለይ በዚ ከየብቅዐት ብፈቓዳ ካብ መዛ ከም ዝወረደትን ኣፍሊጣ ትርከብ። ድሕሪ እቲ ፈተነ ቅትለት ተቐባልነት ትራምፕ ሰማዩ ዓሪጉ። ብወግዒ ከም ሕጹይ ተወዳዳሪ ሰልፊ ሪፓብሊካን ኮይኑ ኣብ ሰረቑሓሉ ሓፈሻዊ ጉባኤ ሰልፊ ሪፓብሊካን ደገፍቲ ትራምፕ ደገፎም ንምግላጽ ልክዕ ከምቲ ንሱ ድሕሪ እቲ ፈተነ ቅትለት ዝገበሮ ኣብ እዝኑ ዝተለጠፈ ፋሻ ብምውዳይ ድጋፎም ክገልጹ ተራእዮም። ካብዚ ተበጊሶም ብዙሓት ኣካላት ትራምፕ ኮነ ኢልዩ ነቲ ፈተነ ቅትለት ባዕሉ ወዲቦ ክብሉ ተሰምዑ። ከመይሲ ኣብ ኣሜሪካ ኩናት ዝኣወጀ ይኹን ፈተነ ቅትለት ዝተኻየደሉ ፕሬዚደንት ተቐባልነቱ ብህዝቢ ሰማይ ክበጽሕ ተደጋጊሙ ስለ ዝረአ ትራምፕ ድማ ዝሓሰቦ ንምፍጻም ሞራላዊ ማሕለኻታት ከይገደሶ ዘድሊ ዝገብር ምዃኑ ስለ ዝፍለጥ እንተኾነ እዚ ገምጋምዚ እውን ክልተ ሓሳብ ካብ ምዃን ሓሊፉ ንሓቅነቱ ትምልከት ዝተረጋገጸ ሓበሬታ ኣብዚ ግዜ እዚ የለን። ክቡራት ተኸታተልቲ ዘለና ናይ ኣየር ሰዓታት ነዚ መደብ ብሓደ ግዜ ክንፍጽሞ ይኽኣለናን። ኣብ ዝቕጽል ግዜ ንታሪክ ህይወት ካሚላ ሃሪስን ዶናልድ ትራምፕን እናልዓልና ቲያትሮ ምርጫ ሕቡራት መንግስታት ኣሜሪካን በፂሕዎ ዘሎ ምዕባለታትን ኣመልኪትና እንገብሮ ወግዒ ክንቅጽሎ ኢና። ነዚ መደብ ኣዳለይ ዘቕረብኩልኩም ኣስመሮም ሃይለ። ክሳብ ሽዑ ሰሰናዩ።